ዜጋታትና መርኣያ ማሕበራዊ ፍትሒ። ዜጋታትና መርኣያ ማሕበራዊ ፍትሒ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ጥራዩ ተኻኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ጥራዩ ተኻኣላይ። ሰላም፣ ከመይ ቀኒኻትኩም ክቡራትን ክቡራንን ተኸታተልትና? ንዲጋ ከርከበት ዝምልከት ፍሉይ ትሕዝቶ ሰሙናዊ ክልተ መደባት ነቕርበልኩም ከም ዘለና ዝፍለጥ እዩ። ድሮ ንንድፊ ህንጸት ዲጋ ከርከበት ዝምልከት ምስ ሓደ ካብ መሃንድሳት ንድፊ ናይቲ ዲጋ ዝኾነ ዳይሬክተር ጀነራል ክፍሊ ትሕተ ቅርጺ ኣብ ሚኒስትሪ ፓብሊክ ወርክስ ኢንጂነር ኪዳነ ብርሃነ፣ ከምኡ እውን ኣብ ህንጸት ናይቲ ብዝተፈላለየ ሞያን ጉልበትን ካብ ዝተሳተፉ ኣባላት ሓይልታት ምክልኻልን መራሕቶምን ካብ ዘካየድና ቃለ መሕትት ምርኩስ ብምግባር ሓያሎ ክፋላት መደብ ኣቕሪብናልኩም ነይርና። ብዘይካዚ ኣብ ዝሓለፈ መደብና ንተራ ማእከል ካርታን ሓበሬታን ኣብ ህንጻዊ ስራሓት፣ ብፍላይ ድማ ኣብ ምህናጽ ዲጋታት ኣብ ዝድህስስ ትሕዝቶ ብምትኳር፣ ምስ ኣካያዲ ስራሕ ማእከል ካርታን ሓበሬታን ሌተና ኮሎኔል ጆሜትራ ጌታቸው መርሃጼን ብምውካስ ዘዳለናዮ ትሕዝቶ ምቕራብና ዝዝከር እዩ። ንሎሚ እውን መቐጸልቱ ከነቕርበልኩም ከም ዝኾንና ቃል ኣቲና ነይርና። ከም ቃልና ኸኣ መቐጸልቱ ዝኾነ ትሕዝቶ ሒዝናልኩም ቀሪብና ኣለና። ክሳብ ፍጻመ ፈነወና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ማእከል ካርታን ሓበሬታን ኤርትራ ኣብ ትሕቲ ቤት ጽሕፈት ፕሬዚደንት ዝነጥፍ ኣብ 2006 ዓመተ ምህረት ዝቖመ ሃገራዊ ማእከል እዩ። እዚ ሃገራዊ ማእከል እዚ ከም ዝኾነ መንግስታዊ ትካል ናይ ስራሕ ቅርጽን ዕማማትን ኣለዎ። ዕማማቱ እንታይ እዩ ዝመስል? እንታይ ከ የሳልጥ ኣሎ? ብዛዕባ እዝን ካልእን ንሌተና ኮሎኔል ጀሜትራ ጌታቸው መርሃጼንን ካልእ ኣባል ናይቲ ማእከልን ዝሃቡና ሓበሬታ ኢና ንሕጂ ከነቕርበልኩም። ኣብ ዝሓለፈ መደብና ሌተና ኮሎኔል ጆሜትራ ጌታቸው መርሃጼን ንረብሓን ኣገዳስነትን ስትራቴጂያውያን ዲጋታትናን ኣብ ሃገር ዝህልወን ተራን ጠቒስልና ነይሩ። ኣቃውማን ቅርጽን ናይቲ ትካልን ተርኡ ኣብ ምህናጽ ናይ ዲጋታትን ካልእ ዳግመ ህንጻዊ ንጥፈታትን ድማ ብኸምዚ ኣብሪሂልና ኣሎ። ከም ዝኾነ መንግስታዊ ትካል ማእከል ካርታን ሓበሬታን ናቱ ቅርጺ ናይ ምምሕዳራዊ ቅርጺ ኣለዎ ማለት እዩ። ማእከል ካርታን ሓበሬታን ቅድም ቀዳድም ኣብ ትሕቲ ጽላል ቤት ጽሕፈት ፕሬዚደንት ኮይኑ እዩ ዝሰርሕ። እዚ ትካል እዚ ኣብ 2006 እዩ ስራሕ ዝጅምር። ኣብዚ ሃገር እዚ ከም ዝኾነ ነገር ከም እንፈልጦ ኩሎም መደባት ናይዚ ሃገር እዚ ብግቡእ መጽናዕታዊ መደባትን ዝርዝራዊ ዝኾነ ናይ ስራሕ መደባትን ተሓንጺጾም እዮም ኣብ ስራሕ ዝትግበሩ። ኣብ 2006 ንኸምዚኦም ዝኣመሰሉ ልምዓታዊ መደባት ብግቡእ ምእንቲ ክንሰርሕ እዩ እዚ ትካል እዚ ተወዲኡ። ቀንዲ ዕላምኡ ድማ ኸዓ ዝተፈላለዩ ሓበሬታታት ብምእካብ ኣኪቡ ድማ ኸዓ መስሪሑ ናብቶም ንውሳኔ ንምቕራብ እዩ። ስለዚ ሓበሬታ ብዝተፈላለዩ መንገዲ እዮም ዝቐርቡ። ዝርዝር ብቓል ክቐርቡ ይኽእሉ፣ ብጽሑፍ ክቐርቡ ይኽእሉ፣ ብስእሊ ክቐርቡ ይኽእሉ፣ ከምኡ ኸዓ ብካርታ ክቐርቡ ማለት እዩ። ስለዚ ናህና ማእከልና ካርታ ብምድላው እዩ ንዝተፈላለዩ ዓውዲ ስራሓት ዝርዝር ሓበሬታ ዘቕርብ ማለት እዩ። ቃል ንቓሉ ይሕብሮ እዩ። ካርታን ሓበሬታን እዩ ዝብል። ሓበሬታ ኸዓ ብኹሉ መንገድታት እዩ ዝቐርብ ማለት እዩ። ብጽሑፍ ይቐርብ፣ ብቓል ይቐርብ፣ ብስእሊ ይቐርብ፣ ከምኡ ኸዓ ብካርታ ይቐርብ ማለት እዩ። ሓበሬታ ቅድም ቀዳድም እንታይ ዓይነት ሓበሬታ ኢና ንብል ንሕና? እዋናዊ ሓበሬታ፣ ልክዕነቱ ዝሓለወ ሓበሬታ፣ ተሓታቲ ዝኾነ ሓበሬታ ኢና ንጥርንፍ ማለት እዩ። ስለዚ እዚ ሓበሬታ እዚ ድማ ከዓ ብዝኾነ መንገዲ ኣብ ጂኦግራፊያዊ ስርዓተ ሓበሬታ ከም ዝጥርነፍ ንምግባር እዩ። ጂኦግራፊያዊ ስርዓተ ሓበሬታ ድማ ከዓ ናይ ነፍሲ ወከፍ ሓበሬታ ምስ ቦታ ብምትእስሳር የቐምጦ ማለት እዩ። ከቐምጦ ከሎ ድማ ከዓ ምስቲ ጂኦግራፊያዊ ነጥቢ የተኣሳስሮ ማለት እዩ። እሱ ከዓ እንታይ እዩ? ኮኦርዲኔትስ X Y Z ኢልና ንፅውዖም። ብኣቶም መሰረታት ኣብ ነፍሲ ወከፍ ቦታ ነቲ ኮኦርዲኔት ስለ ዘለዎ ብኡ መሰረታት ተቕርቦ። ስለዚ ኩሉ ዓይነት ሓበሬታ ማለት እዩ። ንሰንሱስ ሓበሬታ፣ ንሰንሱስ ማለት ድማ ከዓ ንዝርግሐ ህዝቢ፣ ብሄራት፣ ቋንቋታት፣ ሃይማኖታት፣ ዕድመ፣ ጾታ፣ ቁጠባዊ ትሕዝቶ፣ ስራሕ፣ ወዘተ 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 ዝብሉ ኩሎም ዓይነት ሓበሬታ ኣብዚ ማእከል እዚ ይእከብ ማለት እዩ። ሕጂ ካርታን ሓበሬታን ክንብሎ ከለና፣ ጻዕቂ ህዝቢ ዘለዎ ከባቢ ኣሎ፣ ስሑል ዝኾነ ከባቢ ኣሎ፣ ምድረ በዳ ኣሎ፣ እምባታት ኣሎ፣ ትሕቲ ጽፍሒ ባሕሪ ዘሎ ከባቢታት ኣሎ። ብዙሕ ዓይነት መልክዓ ምድሪ ናይ ኤርትራ እዩ ዘሎ እሞ፣ እዚ ድዩ ብምሉእ ትስንድዎ ብመንጽር እቲ ናይ ህዝቢ ሓበሬታ? እዚ ሕጂ ክትጠቕሶ ዝጸናሕካ ገለ ክፋል እንድዩ። ኩሎም ህዝቢ ናቱ ከም ዝበልኩ ከዓ ሓደ ህዝቢ ሃይማኖቱ፣ ብሄሩ፣ ዕድምኡ፣ ጾትኡ፣ ንጥፈታቱ፣ ኣካይድኡ ወዘተ ወዘተ ኩሎም እዚኣቶም ኣብ ሓደ ቦታ ምስቲ ቦታ ዘለዎ ምትእስሳር ይመጽእ ማለት እዩ። ምስ ጂኦግራፍ ዝተኣሳሰር ድማ ከዓ ኩሎም ዓይነት ጠባያት ናይቲ ጂኦግራፍ ማለት እዩ። ብራኸ ኣሎ፣ ለጠቕታ ኣሎ፣ ከብቲ ኣሎ፣ ምትሓት ኣሎ፣ ሩባ ኣሎ፣ ስንጭሮ ኣሎ፣ ጎቦታት ኣሎ፣ ወዘተ ወዘተ። እዚኦም ኩሎም ዓይነት ኣግራባት፣ ዓይነት እንስሳታት፣ ጥሪታት፣ ዓይነት መሬት፣ ዓይነት ኣኻውሕ ወዘተ ወዘተ ኩሎም እዚኦም ኣብ ባይታ ዘለዉናን ብዝተኻእለና ከዓ ኣብ ባሕሪ ክህልዉና ዝኽእሉ ነገራት ድማ ምስኣቶም በቲ ዓቕምና ማለት እዩ ክንሕዞ ንፍትን ማለት እዩ። ስለዚ ኩሉ ንክሊማ ዝምልከት፣ ንንፋስ ዝምልከት፣ ንፀሓይ ዝምልከት፣ ንጠሊ ዝምልከት፣ ንዝናብ ዝምልከት ወዘተ ኩሎም እዚኦም ሓበሬታ እዮም። እዚኣቶም ምስ ኩሎም ከከም ኣገዳስነቶምን ኣድላይነቶም ከዓ ይጥርነፉ፣ ይተኣሳሰሩ። ብከምዚ መንገድታት ድማ ዝተፈላለየ ካርታ ተዳሉ ማለት እዩ። እቲ ዝርዝር ናይ ካርታ ሕጂ ጂኦሎጂካል ኣሎ፣ ፖለቲካል ኣሎ፣ ጂኦግራፊካል ኣሎ፣ ናይ ኮንስትራክሽን ኮንቱር ማፕስ ኣሎ፣ ወዘተ ወዘተ፣ ምስዚኦም ተኣሳሲሩ ይወፅእ ማለት እዩ። ጂኦሜትራ፣ ምስዚ ክትብሎ ዝጸናሕካ እዚ ብምሉእ ሓበሬታ ምእካብ ረብሓታት ኣለዎ። እዚ ኩሉ ሓበሬታ ምስ ኣከብካ ዝተፈላለየ ጸጋታትካ ትፈልጥ ኣለኻ፣ ኣበይ ኣበይ ክትሰርሕ ከም እትኽእል ንኽሕግዝ እዩ። ብዝሰፍሐ ግን ምእካብ ናይ ሓበሬታን ምፍላጥ ካርታን ብደቂቕ ኩሉ ነገራት እንታይ እዩ ትረብሑ? ፍልጠት ረብሓ እዩ። እኹል ሳይንሳዊ ፍልጠት ምህላው ድማ ከዓ እቲ ዝዓበየ ረብሓ እዩ። ሳይንሳዊ ምርኩስ ዘለዎ ፍልጠት ኢኻ ትሕዝ ዘለኻ ማለት እዩ። ብቐሊሉ ክንዛረብ፣ ሕርሻ ከካይድ እየ እንድሕር ኢልካ፣ ሕርሻ ኣበይ ተካይዶ ንበል። ኣብ ሰጥ ዝበለ ጎልጎል፣ ኣብ ስሎፕ ዘለዎ ቦታ፣ እንታይ ዓይነት ሕርሻ ክትገብር ትደሊ? ስፍሓት ዘለዎ ሕርሻ፣ መጠነ ንኡስ ዝኾነ ሕርሻ፣ ኣብ ከምዚኦም ዝኣመሰለ እቲ ኮንቱር ኣድልየካ። ስለዚ እኹል ዝኾነ ናይ ኮንቱር ዴታ የድልየካ ማለት እዩ። ንፋስ እንታይ ይመጽእ፣ እንታይ ዓይነት ኣግራባት በቑልታት ኣብዚ ከባቢ እዚ ክበቑሉ ይኽእሉ፣ እንታይ ዓይነት ሬንፎል ኣሎ ወይ ከዓ ዝናብ ኣሎ፣ እንታይ ዓይነት ንፋስ ኣሎ፣ እንታይ ዓይነት ራዲየሽን ወይ ከዓ ናይ ፀሓይ ታሽሙታት ኣሎ። እዚኦም ኩሎም እዚኦም ንሓደ ሕርሻ ከተካይድ ዘድልየካ ሓበሬታ ስለ ዝኾኑ፣ እዚኦም ምስ ኣከብካ ነቶም ክኢላታት ነቲ ዲዛይን ዝገብሩ፣ ነቲ መጽናዕቲ ዝገብሩ ምስ ኣበርከትካሎም ምርኩስ ናይ ምግባር ዝገብሩ ማለት እዩ። ሓንቲ ንእሽተይ ካልእ እውን ክንብል እንድሕር ኮንካ፣ ዲጋ ክትሰርሕ እንድሕር ኮንካ፣ እታ ዲጋ ኣበይ ትሰርሓ፣ እንታይ ዓይነት ትሕተ ባይታ ኣለካ፣ እንታይ ዓይነት ኣኻውሕ ናይ ትሕተ ባይታ ኣለዎ፣ ኣብ ከመይ ዝኣመሰለ ትስርቶ ኣላ፣ እንታይ ዝኣመሰለ ማይ ይመጽእ፣ ክንደይ ማይ ክትሕዝ ትደሊ፣ መንኩብ ናይቲ ዲጋታት እንታይ ክኾኑ ይኽእሉ፣ ክንደይ ማይ ምስ ሓዝካ ኢኻ እንታይ ዓይነት ሓይልን ትረትን ብቕዓትን ዘለዎ ዲጋ ትሰርሕ ወዘተ። እዚኦም ኩሎም እዚኦም ኣብ መጽናዕቲ ተመርኮሱ ስለ ዝኾኑ፣ ስለዚ ነዚኦም ወዲ ከምዚኦም እዩ እቲ እኹል መጽናዕቲ ዝሕግዝ ዘድሊ ማለት እዩ። ማእከል ካርታን ሓበሬታን ኤርትራ ሓደ ካብ ላዕለዎት ክኢላታት ዝኾነ መንእሰይከ ብዛዕባ ንጥፈታቶም ብሓፈሻ፣ ብዛዕባ ምህናጽ ዲጋታት ዘለዎ ተራ ድማ ብፍላይ እንታይ ይብል? ስመይ ኣንጎሶም ጣዕመ ይበሃል። ላዕለዋይ ክኢላ GISን ኣብ ማእከል ካርታን ሓበሬታን ሓላፊ ምዕራባዊ ናይ ልምዓት ዞባ ወይ ከዓ ጋሽ ባርካ ኢልና ንፅውዖ እዩ ማለት እዩ። ሕጂ እቲ ማእከል ካርታን ሓበሬታን ኣብ ኩሉ ልምዓታዊ መደባት እንድዩ ዝሳተፍ። ብፍላይ ኣብ እዚ ምዕራባዊ ናይ ልምዓት ዞባ ንብሎ ኣብ ከባቢ ከርከበት ምስቲ ቀጻሊ ዝግበር ወሰኽን ምምሕያሽን ናይቲ ዲጋን ናይቲ ምጽፋፍ ናይ ሕርሻ ቦታ ምምድባድ ናይቲ ናይ ሕርሻ ቦታ እዩ። ሕጂ ሕርሻ ቦታ ምድልዳል ጥራይ ዘይኮነ ጽርግያ ኣቆራሪጽካ ጽርግያ ምውፃእ መስመር ማይ ክዝርግሓሉ ውጥን ወይ ዲዛይን ምግባር ሓላፍነት ናይ ማእከል ካርታን ሓበሬታን ኮይኑ፣ እዚ ውጥኑ ተወዲኡ ወይ እቲ ዲዛይኑ ተወዲኡ ኣብ ትግባረ ኣብ ምዝርጋሕ ዘሎ እዩ። ጽርግያታት ተቆራሪጹ ወፂሉ ኣብ መስመር ናይ ማይ ምዝርጋሕ ዘሎ እዩ ማለት እዩ። ናይ ከርከበት እቲ ናትና ስራሕ ወይ ዕማም እቲ ጽርግያታት ምቁራጽ፣ ውጥን ናይቲ ማለት ንድፊ ናይቲ ጽርግያ ምግባር፣ መስመር ማይ ምስ ውጥኑ ወይ ከዓ እቲ በየናይ ዝኸይድ መስመር ማይ ክንብል ከለና ሕጂ ካብታ ዲጋ ናብቲ መዕቆሪ ባስካታት፣ ካብ መዕቆሪ ባስካታት ከዓ ናብቲ ሕርሻ ዝኸይድ ማለት እዩ። ሕጂ ነዚ ናብቲ ንሕርሻ ዝኸይድ ናብታ ብሎክ ንብላ፣ ናብ ብሎክ ክትኣቱ ከላ ካብ ብሎክ ከዓ ኣግራብ እንድሕር ኮይኑ፣ እዚ ከም በዓል ማንጎ፣ ባናና፣ ኣራንሺ እንተኮይኑ ናብ ነፍሲ ወከፍ ገረብ ዲዛይን ጌርና ነረክቦ ነቲ ዝምልከቶ ኣካል ማለት እዩ። ገሊኡ ከዓ ክሳብታ ብሎክ ንገብራ እሞ ካብኡ ንውሽጢ ዘሎ ከዓ ክኢላታት ናይቲ ኮርፖሬሽን ስለ ዘለዎ ንሶም ዝገብርዎ እውን ኣሎ ማለት እዩ። ሕጂ እዚ እዩ እቲ ዝብለካ። ሕጂ ናትና ዕማም ወዲእና ፃፊፍናስ ኣረኪብናዮም ትግባረ ዘሎ እዩ። ሕጂ ኣብቲ ኣካል ናይቲ መፅናዕቲ እዚ ማእከል ካርታን ሓበሬታን ነይሩ እዩ። ብኣካል ኣነ ኣብታ መፅናዕቲ ኣይተሳተፍኩን። ናይዚ ማእከል ኢድ ግን ኣለዎ ነይርዎ እዩ። ካብ መጀመርያ ክትብገስ ከላ እታ ኣብቲ ዝግበር ዝነበረ መፅናዕቲ ሲ ምስ ካልኦት ኣካላት ኮይኑ እዚ ማእከል ናቱ ግደ ኣበርኪቱ እዩ ማለት እዩ። ኣረይ ኣንጎሶም፣ ኣቐዲምካ ከምዚ ኣኪብካ ሓበሬታ ነቲ ዘተግብር ኣካል ምሃብ እንታይ ረብሑ? እዚ እንታይ እዩ? ሓበሬታ ቀንዲ መበገሲ ናይ ውጥናት እዩ። ከምኡ ስለ ዝኾነ መጀመርያ ሓበሬታ ንእክብ፣ ሓበሬታ ኣኪብና ከዓ ነመስርሖ። ሕጂ ብዝተፈላለዩ ኣካላት ተኣኪቡ ፋሕ ክንዲ ዝብል ኣብዚ ማእከል ብምእኩል ኣገባብ ተኣኪቡ ውጥን ይወፅእ ማለት ሓበሬታ ምስ ኣከብካ ውጥን ኢኻ ተውፅኣሉ። ነቲ ውጥን ንድፊ ትገብረሉ፣ ነዚ ከዓ ነቲ ዝምልከቶ ኣካል ተረክብ ማለት እዩ። ሕጂ ሓበሬታ ኣኪብካ ነቲ ዝምልከቶ ኣካል ምርካብ ኣብ ቅልጣፈ ዝውሰን ውሳኔታት ሓጋዚ እዩ። ኣብ ክንዲ ፋሕ ኢሉ በቢ ትካላቱ ወይ በቢ ዝተፈላለየ ኣካላት ዝመፅእ ከዓ ብሓደ ተፃፊፉ ኣብ ሓደ ተቐሚሩ ስለ ዝኸይድ ንቅልጣፈ ውሳኔ ሓጋዚ እዩ ማለት እዩ። ነቲ ተግባር ኣካል ከ ማዕረ ክንደይ ይሕግዞ? ሕጂ ኩሉ ግዜ ምስ ኣከብናዮ ንሕና ንድፊ ምስ ኣውፃእና ምስ ተግባር ኣካል ኢና ነዝትየሉ። ንድርብየሉ ይኮናን እዚኣ እሞ ስርሕዋ ኢልና ኣይኮናን። መጀመርያ ቅድሚ ስራሕ ምጅማሮም ነቲ ውጥን ሒዝና ኣብ ባይታ ከይድና ፅርግያ እንተኮይኑ ሓደ ብሓደ ኮለላ ንገብር፣ ዲጋ እንተኮይኑ ኣብታ ዲጋ ከይድና ስለምንታይ ኢና መሪጥናያ፣ ክንደይ ዝኣክል ማይ እያ ክትሕዘልና፣ ክንደይ ዝኣክል ተፋሰስ እዩ ኣለዋ፣ ክንደይ ዝኣክል ማይ በቲ ሩባ ይሓልፍ፣ ክንደይ ዝኣክል ዝናብ ነቲ ተፋሰስ ይሃርሞ እሞ ክንደይ ዝኣክል ማይ እዩ ዝመፃ ነታ ዲጋ፣ ክንደይ ዝኣክል ስፍሓት ዝሕረስ መሬት ኣለዋ። ምስቶም ሰራሕቲ ተዛቲና ምስቲ ዝገበርናዮ ንድፊ ንትግባረ ከም ዝሰግር ንገብሮ። ሽዑ ክመሓየሽ ኣለዎ ርእይቶታት ሰሚዕና ከዓ ናይ መወዳእታ መልክዑ ኣትሒዝና ንስራሕ ነበግሶ ማለት እዩ። ክቡራትን ክቡራንን ተኸታተልቲ መደብና፣ ኣብ ማእከል ካርታን ሓበሬታን ኤርትራ ሓደ ካብ ላዕለዎት ክኢላታት ዝኾነ መንእሰይ ኣንገሶም ጣዓመ ኣብቲ ዝስራሕ ዘሎ ስትራቴጂያውያን ጽርግያታት ኣተኪሩ ዝሃበና መብርህን ሓበሬታን ድማ ኣብ ዝስዕብ ግዜ ከነቕርበልኩም ኢና። ንሎሚ ኣብዚ ከኣኽለና እዩ። ኤፍረም ግደ፣ ሰናይ ቅነ።